ናይሎም መጽናዕትና ከምቲ ክነጽንዖ ጸናሕና ካብ ዮሐንስ 16 ካብ 16 ክሳብ 33 ንውሕ ዝበለዩ ከምቲ ኢዮባ ዝበሎ ብዛዕባ ኣብዚ ተጻሒፉ ዘሎ ክፍሊ ከምዚ ኩሉ ግዜ ንብሎ በቃ ዓመታት ውን ዘልየና ገሊጽና ክንወድኦ ማለት እዩ ግን ክሳዕቲ ጎይታ ዝረዳኣና ብዛዕባ እቲ ነፍስ ወከፍ ኣብዚ ሎሚ ነጽንዖ ዘለና ተጻሒፉና ዘሎ ክፍሊ ክዛረብ ክፍትነይ ማለት እዩ ካብ 16 ክሳብ 22 ብምንባብ ክጅምረ ናበቦይ እኸይድ ኣለኹም ሞ ቁሩብ ግዜ ኣይትርኢንን ኢኹም ከም በሓድሽ ድማ ቁሩብ ግዜ ክትርኢኒ ኢኹም ሽዑ ካብቶም ደቀ መዛሙርቱ ሓያሎ እዚ ናበቦይ እኸይድ ሞ ቁሩብ ግዜ ኣይትርኢንን ኢኹም ዝብለና ዘሎ ስንታይ እዩ ተባሃሉ ስለዚ ዝዛረቦ ዘሎ ኣየስተውዓልናዮን ቁሩብ ግዜ ዝብሎ ዘሎስ እንታይ ኮን ይበሉ ኢየሱስ ከዓ ከሓትዎ ከም ዝደለዩ ፈሊጡ በሎም ቁሩብ ግዜ ኣይትርኢንን ኢኹም ከም በሓድሽ ድማ ቁሩብ ግዜ ትርኢኒ ኢኹም ስለዝበልኩኹም ዶ ንሓድሕድኩም ትመራመሩ ኣለኹም ንስኻትኩም ክትበኺዩን ክትሓዝኑን ኢኹም ዓለም ግና ባህ ክብላ እዩ ንስኻትኩም ክትጉህዩ ኢኹም ግና እትጓሂኹም ናብ ሓጎስ ከም ዝልወጥ ብሓቂ ብለኩም ኣለኹ ሰበይቲ ክትወልድ ከላ ጊዜኣ ስለ ዝበጽሐት ጉሂ ቆልዓ ምስ ወለደት ግና ሰብ ኣብ ዓለም ስለ እተወልደ ተሓጒሳ ነቲ ጻዕራ ኣይትዝክሮን እያ እምበኣር ከንስኻትኩምን ሎሚ ጓሂ ኣለኩም ግና ከም በሓድሽ ክርእየኩም ልብኹምን ክሕጎስ እዩ ሓጎስኩም ድማ ካባኹም ዝወስዶ የልቦን ይብል ክብሪ ንጎይታ ይኹን እዚ ቃል እዚ ዋላ ተንብቦ ከለኻስ ደስ ዘብል ቃል እዩ ከምዚ ነዚ ቃል ዘንበብናዮ ናይ ኢየሱስ ዘረባ ንሓያሎ ካብ ደቀ መዛሙርቱ ሕቶ እዩ ፈጢሩሎም ሓቀደ ቅዱሳን ምሳይ ከም ዘለኹም ተከታተሉኒ ከም ዘለኹም ምልክት እናሃብኩም ንጎይታ ይባረኩም ንዓና ኣብዚ ሰዓት ነዚ ቃል ክነንብቦ ከለና ግሉጽ እዩ ንዓኣቶም ግና እዚ ናይ ኢየሱስ ዘረባ ምግላጽ ዘድልዮ ምስጢር እዩ ነይሩ ሓቀደ ቅዱሳን ከምዚ ነዚ ቃል ከንንብቦ ጸናሕና እዚ ናይ ኢየሱስ ክርስቶስ ዘረባሲ ነቶም ሰማዓቱሲ በቃ ሕቶ ይፈጢሩሎም እዞም ኣብዚ ሎም መዓልቲ ኣብዚ ዘመን ኮይና ነዚ ቃል እንንብቦ ሰባት ግና ንዓና እዚ ቃል እዚ ኢየሱስ እንታይ ይብላሎ ግሉጽ እዩ ንዓኣቶም ግና ነቶም ደቀ መዛሙርቱ ግና እዚ ናይ ኢየሱስ ዘረባ ምግላጽ ዘድልዮ ምስጢር እዩ ነይሩ ስለዚ ኻይ ጎይታ እቲ ዝብሎም ዘሎ ፈጺሙ ከም ዘይተረድኦም ሕቶ ከም ዝፈጠረሎም ፈሊጡ እንታይ ማለቱ ምዃኑ ሓደ ብሓደ ክገልጸሎም ጀሚሩ ጎይታ ኢየሱስ ኣብዚ ናበቦይ እኸይድ ኣለኹም ሞ ቁሩብ ግዜ ኣይክትርኢንን ኢኹም ከም በሓድሽ ድማ ቁሩብ ግዜ ክትርኢኒ ኢኹም ኢሉ ክብሎም ከሎ እታ ቀዳመይቲ ቁሩብ ግዜ ኣይትርኢንን ነቲ ቅድሚ ስቕለት ዘሎ ሰዓታት ዘመልክት ክኸውን ከሎ እቲ ከም በሓድሽ ድማ ክትርኢኒ ኢኹም ኢሉ ዝብሎም ዘሎ ድማ ብዛዕባ ድሕሪ ትንሳኤ ዘሎ ግዜ ዘመልክት እዩ ኣሜን እታ ቀዳመይቲ ብዛዕባ እቲ ቅድሚ ሞቱ ዘሎ ታይምን ሞቱን ዘመልክት እዩ እታ ካልአይቲ ድማ ብዛዕባ ድሕሪ ትንሳኤ ዝኸውን ነገር ይዛረቦም ዘሎ ክብርን ጎይታ ይኹን ጎይታ ኢየሱስ ነቶም ብሕቶ ዝተመልኡ ደቀ መዛሙርቱ እቲ ዝብሎም ከም ዘይተረድኦም መሊሱ ዝዛረቦም ዘረባ ሕቶ ከም ዝፈጠረሎም ክሓትዎምን ከም ዝደለዩ ፈሊጡ ብቐጥታ እንታይ ገይሩ እንድሕር ኢልና ነቲ ኣብ ቁጥር 16 ተዛረቦም ዘረባ እንታይ ማለቱ ምዃኑ እዩ ክገልጸሎም ጀሚሩ ጎይታ ኢየሱስ ከምቲ ኣብ ላዕሊ ዘንበብናዮ ኣብ ቁጥር 16 እንታይ ኢልዎም ናብ ኣቦይ እኸይድ ኣለኹም ሞ ቁሩብ ግዜ ኣይትርኢንን ኢኹም ከም በሓድሽ ድማ ቁሩብ ግዜ ክትርኢኒ ኢኹም ኢልዎም ነይሩ ጎይታ ኣብ ቁጥር 20 እቲ ካብ ቁጥር 16 እቲ ኣብ ቁጥር 16 ተዛረቦም ቃል እንታይ ማለቱ ከም ዝኾነ ከብረሃሎም ከሎ እንታይ ኢሉ ንስኻትኩም ክትበኺዩን ክትሓዝኑን ኢኹም ዓለም ግና ባህ ክብላ እዩ ንስኻትኩም ክትጉህዩ ኢኹም ግና ክትጓሂኹም ናብ ሓጎስ ከም ዝልወጥ ብሓቂ እብለኩም ኣለኹ ኢልዎም ጽቡቕ ጌርኩም ስምዑኒ ንስኻትኩም ክትበኺዩን ክትሓዝኑን ኢኹም ዓለም ግና ባህ ክብላ እዩ ንስኻትኩም ክትጉህዩ ኢኹም ዝብል ቃል ነቲ ቀዳመይቲ ቁሩብ ግዜ ኣይትርኢንን ኢኹም ዝብል ቃል ነቲ ቅድሚ ስቕለት ዘሎን ድሕሪ ስቕለቱን ዘሎን ንሞቱ ዝውክል ቃል እዩ ኣሜን እቲ ግና ክትጓሂኹም ናብ ሓጎስ ከም ዝልወጥ ብሓቂ ብለኩም ኣለኹ ዝብል ቃል ድማ ድሕሪ ትንሳኤ ዘሎ ግዜ ነቲ ናይ ሓጎስ ግዜ ዝውክል ክብርን ጎይታ ይኹን ስለምንታይ እዮም ደቀ መዛሙርቱ ዝበኺዩን ዝሓዝኑን እንድሕር ኢልና ኢየሱስ ክርስቶስ በጃ ኃጢአት ዓለም በብዙሕ ስቃይ መከራ ውርደት ከም ርጉም ኣብ መስቀል ተሰቂሉ ስለ ዝመውት እዩ እቶም ናቱ ዝበኺዩን ዝሓዝኑን
ጎይታ ኢየሱስ ኣብዚ እቲ ኣብ ህይወቶምን ዝፍጸም ነገር ከይኮነ ኾሎ ይዝነግሮም ዘሎ ጽቡቅ ጌርኩም ጎይታ ይባርኩም ስምዑኒ እንድሕር ጎይታ ኢየሱስ ክዛረብ ኾሎ አስተብሂልናሉ ብዙሕ ጊዜ ነገራት ቅድሚ ምዃኖም ከይኮኑ ኾለው ናይ ምዝራብ ልምድ ኣለዎ አሜን ጎይታ ኢየሱስ ስለምንታይ ነገራት ቅድሚ ምዃኖም ከም ዝዛረብ ንደቀ መዛሙርቱ ክነግሮም ኾሎ እንታይ ይዝብሎም ነይሩ እንድሕር ኢልና ምስኮነ መታን ክትኣምኑ እዚ ነገር ክኹም ይብሎም ነይሩ ኣብዚ እዋን ጎይታ እንታይ ዝገብር ዘሎ እንድሕር ኢልና ምስኮነ መታን ከኣምኑ ኢሉ ከይኮነ ኾሎ ብዛዕባ ዝኸውንን ዝፍጸምን ነገር ሓደ በሓደ ክነግሮም ኾሎ ኢና ንርኢ ክብርን ጎይታ ይኹን ኣምላኽና ብባህሪኡ ኣቀዲሙ እዩ ብዛዕባ ክኸውን ዘለዎ ዝዛረብ አሜን እቲ ዝኸውን ምንም ከይሓለወ ኾሎ ዝዛረብ ስለምንታይ እዩ እግዚአብሔር ኣምላኽናሲ በቃ ከይኮነ ኾሎ ምንም ኣብ ዘይብሉ ዝዛረብ እንድሕሪልና ሓደ ንሱ በቃ ኣምላኽ ከም ዝኾነ ኸርኢ ስለዝደሊ ንሱ ንኹሉ ዝቆጻጸር ኩሉ ትሕቲ ቁጽጽሩ ዝኾነ ኣምላኽ ከም ዝኾነ ካብ ቁጽጽሩ ወጻኢ ዝኾነ ነገር ከም ዘየለ ኩሉ ከምቲ ንሱ ዝበሎ ከም ዝፍጸም መታን ንሳቶም ክፈልጡን ከኣምኑን ስለዝደሊ እግዚአብሔር ስሙ ይባረክ አሜን ምስተፈጸመ በሐቂ ንሱ ኣምላኽ ምዃኑ ዝበሎ ሁሉ ከም ዝኸውን መታን ከኣምኑ ጎይታ ኢየሱስ ክርስቶስ ነቲ ዝኸውን ዝፍጸም ኣቀዲሙ ምንም ከይሃለዎ ኾሎ ዝዛረብ ኢየሱስ ጎይታ ሙሉ መጽሐፍ ቅዱስና ክነጽንዕ ኾለና እዚ ክብለኩም ጽናሕኩ ሓቂና ኣብኡ ተጻሒፉ ንረኽቦ እግዚአብሔር ኣቀዲሙ ይዛረብ እቲ ተዛረቦ ቃል ድማ ከምቲ ንሱ ዝበሎ ይፍጸም ሎሚ ሓደ ነገር ካብዚ ዝዛረቦ ዘለኹ ቃል ሒዝኩም ላይ ክትከዱ ይዝደሊ እግዚአብሔር ስሙ ይባረክ ኣብ ህይወትና ልክ ከምቲ ኣብ ህይወት ኢየሱስን ካልኦት ናይ እግዚአብሔር ሰባትን ዝተፈጸመ ብጀካት እግዚአብሔር ዝበሎ ካል ኣይፍጸምን አሜን ዶ እዚ ክርዳአና ኣሎ ከም ክርስቲያናት ሰይጣን ክቀትለና ስለዝደለ ኣይቀትለናኒ አሜን ዶ ሰይጣን ክቆርጸና ስለዝደለ ኣይቆርጸናኒ እግዚአብሔር ዝበሎ ጥራይ ዝኸውን ኣብ ህይወትና አሜን ዶ ነዚ ክንፈልጥ ይግባአና ቃል ኣምላኽ ኣብ መዝሙር 139 ካብ 13 ክሳብ 18 ከምዚ ይብል ጽቡቅ ጌርና ንስማዕ ንኾላሊተይ ንስኻ ፈጢርካየን ኢሉ ኣብ ከርስ ወላዲተይ ዓለምካኒ መስተንክርን ድንቅን ጌርካ ፈጢርካኒ ኻሞ ከማስወካየ ግብርታትካ መስተንክር ነፍሰይ እውን ኣጸቢቓ ትፈልጦ ብሕቡ ምስተፈጠርኩ ኣብ ከርስ ምድሪ ምስተዓለምኩ ኣጻጽምተይ ኣይተኸወላኻን ዕንትኻ ድቅ ኾለኹ ረኣኒ እዚኣ ቃል ስሙዕለይ እተን ምዱባት መዓልትታተይ ሓንቲ እኳ ኸይነበረት ኩለን ኣብ መጽሓፍትኻ ተጻሕፋ እተን ምዱባት መዓልትታተይ ሓንቲ እኳ ኸይነበራት ኩለን ኣብ መጽሓፍትኻ ተጻሕፋ ወ ኣምላኽ ሓሳባትካ ንዓይ ክንደይ ክቡር እዩ ቁጽሩስ ክንደይ ዓብዩ እንተ ቆጸርክዎ ካብ ሑጻ ይበዝሕ እንተ ነቃሕኩ ገና ምሳኻ ይብል ኢየሱስ ጎይታይ ካብዚ ቃል እንታይ ኢና ንመሃር ከምቲ ንጉስ ዳዊት ዝገለጾ እተን ምዱባት መዓልትታትና ሓንቲ እኳ ኸይነበራ ኩለን ኣብ መጽሓፍቱ ከም ዝተጻሕፋ ኢና ንመሃር ኢየሱስ ክርስቶስ ጎይታይ እተን ምዱባት መዓልትታተይ ሓንቲ እኳ ኸይነበረት ኩለን ኣብ መጽሓፍትኻ ተጻሕፋ ማለት እንታይ ማለት እዩ እግዚአብሔር ብዛዕባ ነፍስ ወከፍና ከምዚ ንጉስ ዳዊት ዝገለጾ ብዛዕባ እተን ምዱባት መዓልትታትና ሓንቲ እኳ ኸይነበረት ኩለን ኣብ መጽሓፍት እግዚአብሔር ንሕና ኸይተፈጠርና እተን መዓልትታትና እውን ከይነበራ ብዛዕባ ነፍስ ወከፍ መዓልትታትና ኣቀዲሙ ከም ዝጻሕፎ ዝነገረና ኢየሱስ ጎይታይ ንጎይታ ኢየሱስ ንኣብነት እንተወሲድናዮ ጎይታ ኢየሱስ ብስኻ ከይተገልጸ ኾሎ ካብ ወላልድኡ ጀሚርካ ክሳብ ኣበይ ከም ዝውለድ ዕላማ መውለድዩስ ኮታ ብዛዕባ ኩሉ ህይወቱ ቀደም ኢየሱስ ብስኻ ከይተገልጸ ቅድሚ ዘመናት እግዚአብሔር በኣፍ ነቢያቱ ገይሩ ብዛዕባ ኢየሱስ ተዛሪቡ ነይሩ አሜን እቲ ኩሉ ኣብ ህይወት ኢየሱስ ዝኾነ ድማ ከምቲ እግዚአብሔር ኣብ መጽሓፍቱ ብዛዕባ ኢየሱስ ዝጻሕፎ እዩ ክብርን ጎይታ ይኹን ኣብ ህይወትና እውን ብተመሳሳሊ ከምኡ ዝኸውን ከምቲ እግዚአብሔር ዝጻሕፎ ኢና ንነብር እግዚአብሔር ስሙ ይባረክ ሓደ ካብቲ ኢየሱስ መንፈስ ቅዱስ ምስ መጸ ክገብሮ ኢሉ ካብ ዝበለና ሓደ ነገር እንታይ እንድሕር ኢልና መንፈስ ቅዱስ ብዛዕባ ዝመጽእ ነገራት ከፍልጠኩም ኢሉና ብዛዕባ ዝመጽእ ማለት ብዛዕባ ኣብ ቅድሜና ዘሎ ከይኮነ ኾሎ
ብዛዕባት ዝፍጸም ዝኸውን ነገር ማለት ኢየሱስ ጎይታይ እዚ ድማ ከምቲ ኣብ ላዕሊ ክብሎ ጸናሕኩ ናይ ኣምላኽና ባህሪ እዩ ነፍስ ወከፍና እዚ ምስጢር ክበርሃልና ኣዝዩ ሰናይ ነዚ ምፍላጥና እንታይ ዝገብረና ብትብዓት ኣብ ቅድሚ ፈጣሪና ክንመላለስ ዝገብረና ክብሪ ነት ሰማይን ምድርን ዝፈጠረ እግዚአብሔር ይኹን አሜን ናብ ኤፌሶን 2:10 ኸይድና ንብብ ኮለና ከምዚ ይብል ፍጡራቱ ኢናሞ ነቲ አምላክ ክንመላለሰሉ ኢሉ ቀደም ዘዳለዎ ሰናይ ግብሪ በክርስቶስ ኢየሱስ ዝተፈጠርና ይናለ በመሐረኛ ነዛል ዝኽነንበውና እንታይ ብለና መስልኩም እኛ ፍጥረቱ ነንና እንመላለስበት ዘንድ እግዚአብሔር አስቀድሞ ያዘጋጀውን መልካሙን ስራ ለማድረግ በክርስቶስ ኢየሱስ ተፈጠረን ይብል አሜን ነታ ቀደም ትብል ቃል ነስምረላ እግዚአብሔር ስሙ ብሩክ ይሁን ከምዝ ነዛል ዘንበምናዮ አነን ንስኻትኩምን ነቲ አምላክ ክንመላለሰሉ ኢሉ ቀደም ዘዳለዎ ቀደም ንሕና አነን ንስኻትኩምን ኤግዚስት ካይገበርና ማለት እዩ ቀደም ዘዳለዎ ሰናይ ግብሪ ክንገብር በክርስቶስ ኢየሱስ ተፈጠርና ሰባት ኢና አሜን ካብዚ ቃል ንርድኦ ነገር እንታይ እንደሕር ኢልና እግዚአብሔር አምላኽና ሓደሽቲ ነፍሳት ናብ ጎይታ ምስተጸምበሩ ኣይኮነን ሽዑነት ክሰርሕዎ ዘለዎ ነገር ዘዳሉ አነን ንስኻትኩምን ጎይታ ምስተቀበልና ኣይኮነን ሰሎሞን ነዝነዝ ክገብር እምበኣር ኢሉ በቃ ሽዑን ሽዑ ይኮነን ብዛዕባይ መጽሐፍ ዝጽሕፍ ጎይታ ኢየሱስ ብዛዕባይ ኦሬዲ ጽሒፉ ወዲኡ እግዚአብሔር ስሙ ይባረክ እግዚአብሔር ቅድሚ ኩነት አቀዲሙ ብዛዕባና ኣብ መጽሐፍ ጽሒፉ ወዲኡ አነን ንስኻትኩም ልክ ጎይታ ክንቅበል ኮለና ናብቲ ቅድሚ ዘመናት እግዚአብሔር ክንመላለሰሉ ኢሉ ቀደም ዘዳለው ሰናይ ግብሪ ናብ ምግባሪና ናአቱ አሜን አነን ንስኻትኩም ናብ ጎይታ ምስተቀበልና እንታይና ኮይና እንደሕር ኢልና ናብቲ ናይ እግዚአብሔር ሓሳብ ናብቲ እግዚአብሔር ቅድሚ ዘመናት ብዛዕባና ዝረአዮ ብዛዕባና ዝጽሓፎ ንዕኡ ክንትርኾይና ንጅምር ኢየሱስ ክርስቶስ ጎይታይ ነቲ ብዛዕባና ጎይታ ጽሓፎ መጽሐፍቲ ኢና ክንትርኾ ንጅምር ክብሪ ንጎይታ ይኹን ኣብ ሮሜ 8 ካብስታን 9:30 እውን ነዛ ኣብ ላዕሊ ዘንበብናዮ ቃል ይደግሞ እዩ እንታይ ብለና ነቶም ቀደም ዝፈለጦም ንሱ ንብዙሓት ኣሕዋትሲ በኽሮም ምእንቲ ኸውን ንምስሊ ወዱ ክመስሉ ቀደም መደቦም ነቶም ቀደም ዝመደቦም ንዓቶም ካጸውዖም ነቶም ዝጸውዖም ንዓቶም ድማ አጽደቆም ነቶም ዘጽደቆም ንዓቶም አኽበሮም ይብለና አምላኽና ንዓይና ኣሃትኩምን ንጎይታ ምስተቀበልና ይኮነን ዝፈልጠና ጽቡቅ ጌርኩም ስምዑኒ አምላኽና ንዓይና ኣሃትኩምን ዳግም ምስተወለድና ይኮነን ዝፈልጠና ኣብ ማህፀን አዴና ካይተዋዳድና ኾለና ናብዛ ምድሪ ካይመጻና ኾለና ኣብ ሓሳቡ ነርና እግዚአብሔር ይመስገን ከምዚ ነዚ ቃል እንንብቦ ዘለና አነን ንስኻትኩምን ንክርስቶስ ክንመስልና ጎይታ መዲቡና ጸዊዕና አጽዲቁና ንክርስቶስ እንድሕር መሲልና ድማ ልክዕ ንኢየሱስ ከም ዘኽበሮ ንዓይና ኣኻትኩምን ከኽብረና ስለጸዋዓና ከኽብረና ኢየሱስ ክርስቶስ ጎይታ ኢየሱስ ብዛዕባት ዘትሕዞ ይሁዳ አስቆርታዊ ኣብ ማቴዎስ 26:24 ክዛረብ ኮሎ ሓደ ካብቲ ዝተዛረቦ ኣገዳሲ ቃል እንታይ እንደሕር ኢልና ወዲ ሰብሲ ከምቲ እተጻሓፈሉ ይኸይድ ዝብል ኣዝዩ ወሳኒ ዝኾነ ቃል ይኽብር ንጎይታ ይኹን አሜን እንታይ ኢሉ ጎይታ ኢየሱስ ክርስቶስ ኣብ ማቴዎስ 26:24 ወዲ ሰብሲ ከምቲ ተጻሓፈሉ ይኸይድ ግናኸ ነቲ ወዲ ሰብ ብኡ ዝተሓዝ ሰብኣይ ወይልኡ እቲ ሰብኣይ እንተዘይውለድ መሓሾ ነይሩ ኢሉ ስምዑ ይሁዳ ከምዘይ ተጻሓፈሉ ነይሩ ከምዘይ ተጻሓፈሉ ጎይታ ከምዘይ ረኣየሉ እዩ ብናቱ ምርጫ ኸይዱ ከምቲ ተጻሓፈሉ ማለት ከምቲ እግዚአብሔር ዝመደቦ ማለት እዩ ጽቡቅ ጌርኩም ስምዑኒ ቅዱሳን ከምቲ ተጻሓፈሉ ማለት ከምቲ እግዚአብሔር ዝመደቦ ማለት እዩ ሎሚ ነፍስ ወከፍና ነዚ ምስጢር ክንፈልጥ ኣዝዩ ኣገዳሲ እዩ እንድሕሪ ኣብ ፍቃድ እግዚአብሔር ንመላለስ ሰባት ኮይና ኣብ ህይወትና ልክዕ ከምቲ እግዚአብሔር ኣብ መጽሐፍቱ ዝጽሓፎ እዩ ዝኸውን ነቲ እግዚአብሔር ኣብ መጽሐፍቱ ብዛዕባና ዝጽሓፎ ክንትርኾ ኮይና እንድሕሪ ከምቲ እግዚአብሔር ብዛዕባና ዝጽሓፎ ነቲ እግዚአብሔር ዝጽሓፎ ክንትርኾ ንደሊ ኮይና ሓንቲ ክንገብራ ዘሎና ነገር እንታይ እንደሕር ኢልና ኣብ ፍቃዱ ከም ቃሉ ክንመላለስ ዘሎና አሜን ካብ ፍቃዱ ክንወጽእ ኾለና ድማ ፍቃድ እግዚአብሔር ዘይኮነስ ፍቃድ ትጸላኢና ዲያብሎስ እዩ ኣብ ህይወትና ዝፍጸም ስለዚ ሎሚ መታን ከምቲ እግዚአብሔር ብዛዕባና ዝጽሓፎ ኣብ ህይወትና ክፍጸም ነፍስ ወከፍና ከም ፍቃድ እግዚአብሔር ንመላለስ አሜን ከም ፍቃድ እግዚአብሔር ክንመላለስ ኾለና እቲ እግዚአብሔር ብዛዕባና ዝጽሓፎ ብዛዕባና ዝተዛረቦ ብዛዕባና ዝበሎ ኩሉ ይኸውን ማለት
مالتي كم فؤاد أملاك نملالس كلنا خنفلطو زلونا حد نجر نتايو نفس وكفنا فؤاد أملاك بزي مسل كنتات كنحلف كم نخئل كنفلط قالونا صبوك غيركم سمعني كم أنتو باستر تيدي زارب نيرو كم فؤاد أملاك ممللاس مالت بقى كله ألقى بألقى خوننا مالت هيكونن كم فؤاد أملاك نملالس كلنا حد خنفلطو زقبأنا كم كريستيانات انتاي اندهر إلنا فؤاد أملاك بزي مسل كنتات كنحلف كم نخئل كنفلط قالونا يسوس كريستوس قويتاي فؤاد أملاك بزي مسل كنتات كنحلف كلنا حانت هنقبرا زلونا نقر انتاي اندهر إلنا بزعبا فؤادو نكزابير كنحاتيتي زلونا يسوس ولاكوا فؤاد كزابير أبهيوتو انتاي مخوانو يفلط انت نبرا بتنكور كنتات كحلف كله أبو فؤاد كان تخوينو فؤاد كامبر فؤادي أيكون إلو يسألي نيرو نحناون عسر يسوس كنسعب يقبقنا فؤاد كامبر فؤادي أيكون كنبل يقبقنا يسوس كريستوس قويتاي آمين لومي كم محلال فودلي زلوخو ملأختي حد نغري اكزابير نايهوتنا دراسيو أنا نسخاتكم اندما ترختينا آمين اكزابير سمو يبار آمين دو اكزابير نايهوتنا دراسيو أنا نسخاتكم اندما ترختينا سازي كم تكزابير بزعبانا زوج صحافو نعو خوينا نعو كمو نبيرنا كنا حلف اندحر دلينا كم فؤادو كم قالو كنا ملالس يقبقنا اكزابير سمو يبار ويتا يسوس اب قطر إسراء انتا إلوهم نسخاتكم كتباخين كتحازنون يخوم عالم قنا بحك بلايو نسخاتكم كتقويهم قنا كتقويهم ناب حاقوس كم زلوت بحك بلكم الله يلوم عبزو قويتا كم تقبل على خبلو تسأنحكو بزعباتي اب هيوت دك أمازامرتو زفتس أم نغريو زنغروم زلو كيكونو خلو زنغروم زلو بزعبا صباح اب لومي خويني قويتا ززارب زلو خبرن قويتا يخون أملاخنا كم زعينت أملاخي آمين بزعبا صباح اب لومي خويني ززارب أملاخي نسخاتكم كتباخين كتحازنون يخوم عالم قنا بحك بلايو نسخاتكم كتقويهم قنا خطقواهيهم ناب حاقوس كم زلوت بحق بلكم الله خبلهم كله انتاي زبلهم زلو اندهرينا فقاد اكزابير اب هيوتي كفتسام كله بزوحات سلمنتاي اتي اب هيوتي زخون زلو نجر سلمنتاي خون ويفتسام كم زلو سلازي يفلطو كلاتهم بموتي باح اتهم زي يفلطو بموتي باح كبلومي نمنتاي موت كم زلو سلازي يفلطم بنصارو نسخاتكم دما بزي خحلف ني ابو فؤاد كم زخونه سعان مفلاطكم كتباخين كتحازنون كتغوين يخوم حدا رغصኛ ክትኮኑ ለይ ዝደልዮ ነገር ግን ንብዓትኩም ክደርዘይ ሓዘንኩምን ጓሂኹምን ናብ ሓጎስ ከም ዝልውጦ እዚ ፍለጡ ለይ ዝብሎም ዘሎ ክብሪ ንጎይታ ይኹን ዓለም ባህ ዝብላ ስለምንታይ እንደሕር ኢልና ዓለም ጎይታ ኢየሱስ ክርስቶስ ንዓዓ ይመውት ከም ዘሎ ንዓዓቶም ይመውት ከም ዘሎ ንዓዓቶም ዋጋ ይከፍል ከም ዘሎ ሰዓን ምፍላጦም ደቀ መዛሙርቱ ስለምንታይም ዝጉዩን ዝሓዝኑን እንደሕር ኢልና ብተመሳሳሊ ጎይታ ኢየሱስ ክርስቶስ بزخ حلف بجدي كم زخونة سلزي فلتهم سعن مفلاطهم كلتهم سعن مفلاطهم زحقوسون زحزنون مالتي هذا جزء فقادك زابير انتاي أبيوتنا انتاي مخانو سعن مفلاطنا النبخيو النحزنو نجرالو عبزن دك أمازامرتو زوجيهم كلتا نجاري تي قدام يزوجيهم نجر انتاي اندهرينا نايقويتا يسوس كريستوس مموات خون كله اتخال يزوجيهم نجر دما نجرات كم تنساتهم زحسبوا بزي مخادي صبوق يركم سمعني قويتا يسوس كونه إليو بزعباتي أبقدمي يزصبه زلو كله أقدمو كي كونه خلون دك أمازامرتو زنقروم زلو سلمنتاي قويتا بزعباتي يزصبه زلو مكرا سقاي موت دقاقي ميزاربو بنيرون دحر إلنا حادة قويتا خايفلت أب هيوتو زخون منم نقر كم زيلا خفلت خون كله بخالا أي درجة دما اتي أقدمو كي كونه خلو كم زخون زاربهم زربا كله خمتنسو زبالو مسكونه بو بمعننتو كأمنو متاني يسوس كريستوس قويتاي من البعد دك أمزامرتو قويتا نسخاتكم كتباخين كتحازنون يخم علم قناب باح كبلايو نسخاتكم كتقويهم قناخ اتقواهيهم ناب حاقوس كم زلوت بحق بلكم الله قبلهم كله عبت ساعات
ጎይታ እንታይ ብሎም ከም ዘሎ ዘይተረድኦም ክኸውን ይኽእል እዩ ሓንሳብ ጽቡቕ ጌርኩም ስምዑኒ ሓንሳብ ጎይታ ክዛረበና ከሎ ምስ ኩነታትና ዘይከይድ ንኽትርድኦ ዘጸግም ነገር ክኸውን ይኽእል እዩ ጎይታውን ነቲ ኩሉ ዝብለና ክንርድኦ ኣይጽበየናን እዩ ሰሚዕኹም ንለኹም ጎይታ ኩሉ ክንርድኦ ኣይጽበየናን እዩ ምክንያቱም ሓደ ነገራት እቲ ዝበለና ከምቱ ንሱ ዝበለና ምስ ኮነ ኣሃ ለካ ነዚዩ ምባልና ስለዘይተርፍ ማለት እዩ ጸኒሑ ከም ዝርዳኣና ስለዝፈልጥ ጸኒሑ ከም ዝኣትወና ስለዝፈልጥ ኩሉ ነገር በሓንሳብ ክንርድኦ በሓንሳብ ክንውሕጦ ኣይጽበየናን እዩ ጎይታ ኢየሱስ ክርስቶስ ጎይታ ኢየሱስ ነቲ ናብ ሓጎስ ዝቕየር ሓዘንን ጓሂን ደቀ መዛሙርቱ ምስቲ ሰበይቲ ቅድሚ ምውላዳ ዘሎ ጻዕሪ ምስቲ ክትወልድ ኮላ ዘሎ ቃንዛን እቲ ቆልዓ ምስ ተወልደ ዘሎ ሓጎስን ከነጻጽሮ ከሎ ኢና ንርኢ ዘለና ቀሊል ሓዘን ከም ዘይሓዝኑ ቀሊል ጓሂ ከም ዘይጉሂ ኣብዚ ዝነግረና ዘሎ ቅዱሳን ጎይታ ኢየሱስ ክርስቶስ እንታይ ኢሉ ሰበይቲ ክትወልድ ኮላ ግዚኣ ስለ ዝበጽሐ ትጉሂ ኢሉ ቆልዓ ምስ ወለደት ግና ሰብ ኣብ ዓለም ስለ ተወልደት ተሓጒሳ ነቲ ጻዕራይ ዝዝክሮን እያ እምበኣር ንስኻትኩምን ሎሚ ጓሂ ኣለኩም ግናኸ ከም ብሓድሽ ክርእየኩም እየ ልብኹምን ክሕጎስ እዩ ሓጎስኩም ድማ ካባኹም ዝወስዶ የሎን ኢሉ ኣብዚ ጎይታ እንታይ ዝብል ዘሎ እንድሕር ኢልና ከምቲ እቲ ቃንዛ ስቃይ ብኽያት ኩሉ ታሰበይቲ ንሰናይ ከም ዝኾነ እቲ ናታትኩም ሓዘንን ጓሂውንን ንሰናይ ዝብሎም ዘሎ ኢየሱስ ክርስቶስ ጎይታ ነታ ሰበይቲ ኩሉ ቃንዛኣ ከም ትርስእ ዝገብራ እንታይ እንድሕር ኢልና ጽቡቕ ጌርኩም ስምዑኒ ነታ ሰበይቲ ቃንዛኣ ጻዕራ መከራኣ ድኻማ ኩሉ ክትርስእ ዝገብራ እንታይ እንድሕር ኢልና እቲ ብጻዕሪ ዝወለደቶ ውሉድ ኣሜን እታ ሰበይቲ ናብዚ ናይ መወዳእታ መስርሕ ዝበጽሐት ድሕሪ ናይ 9 ወርሒ ጻዕሪ እቲ ቆልዓ ካብዚ ተጠንሰሉ ዕለት ጀሚሩ ክሳብ እቲ ቆልዓ ዝውለደሉ ዕለት እታ ብብዙሕ መስርሕ ተሓልፍ በቲ ተሓልፎ ኩሉ ክትሓልፍ ኮላ ንምንታይ በቲ መስርሕ ናይ ጥንሲ ተሓልፋላ ኣጸቢቓ ትፈልጥ እያ ስለዚ ኸያ ክሳብ እቲ ቆልዓ ዝውለድ እዚ ዘይበሃል ዋጋ ትኸፍል ክትከፍልውን ፍቃደኛ ትኸውን ኢየሱስ ክርስቶስ ጎይታ ንምንታይ ዋጋ ትኸፍል ከም ዘለኻ እንድሕር ተረዲእካ ጥራይኻ ዋጋ ትኸፍል ኢየሱስ ክርስቶስ ጎይታ ኣሜን ዶ ስለምንታይ ዲና ሕጂ ንሕና ብብዙሕ መከራ እናሓለፍና ብብዙሕ ላዕልን ታሕትን እናሓለፍና ንጎይታ ሒዝና ንኸይድ ዘለና ንጎይታ ኣይንፍንወካልና ንብሎ ዘለና ምክንያቱም ሓደ ዝተረዳእና ነገር ኣሎ ሓደ ዝበርሓልና ነገር ኣሎ ዕላማ ኣለና እግዚአብሔር ስሙ ይባረክ ኣሜን ብተመሳሳሊ ጎይታ ነቲ ዝመጻሉ ዕላማ ጠንቂቑ ስለዝፈልጥ እዩ በዚ ጻዕሪ ቃንዛ ስቃይ ሞት ምሕላፍ ግድን ከም ዝኾነ እቲ ቃንዛ ግዚያዊ ከም ዝኾነ ኣብ ቅድሚዮም እዚ ዘይበሃል ሓጎስ ከም ዘሎ ኣብዚ ንደቀ መዛሙርቱ ብግልጽ ዝነግሮም ዘሎ ኣብዚ በሓጺሩ ጎይታ እንታይ እዩ ዝብሎም ዘሎ እንድሕር ኢልና ከምታ እታ ሰበይቲ ቆልዓ ምስ ወለደት ንኹሉ ዝነበራ ቃንዛ ስቃይ ኩሉ ጻዕራ ትርስኦ ንስኻትኩምን ሞይተ ምስተንሳኣኹ ንኹሉ ሓዘንኩም ጓሂኹም ክትርስእዎ ኢኹም ዝብለና ኣሜን ክብሪ ንጎይታ ይኹን ኣነ ንስኻትኩምን እዚ ሎሚ በቃ ንብኣት ካብ ዕንትና ዝድረዘሉ ሰዓት ክመጽእ እዩ ኣሜን ዶ እንጸናናዓሉ እንድበሰሉ እንከሓሰሉ ዘመን ክመጽእ እዩ እግዚአብሔር ስሙ ይባረክ ኣብዛ ምድሪ ብዝተፈላለየ ነገር ተሓለፍና እግዚአብሔር ስሙ ይባረክ ኣብ ሰማይ እዚ ዘይበሃል ሓጎስ ክንሕጎስ ኢና ነቦና ምስራኣናዮ ንኢየሱስና ምስራኣናዮ ምሰቦ ንዘለዓለም ክንነብር ምስ ጀመርና ንብኣት ኣብ ዘይብሉ ምሕርቃማስና ኣብ ዘይብሉ ኣብ ጽባሕ ንሕጎሰሉ ስፍራ ምስኣተና ኩሉ ክርስኣይ እግዚአብሔር ስሙ ይባረክ ጎይታ ኢየሱስ ክርስቶስ ከምኡ ይዝብሎም ዘሎ ሞይተ ክሳዕ ዝትንስእ ጥራይ ዝጓሂኹም ይዝብሎም ዘሎ ጎይታ ኢየሱስ ኣብ ቁጽሪ 22 ሓደ ኣገዳሲ ቃል ተዛሪቡሎ እንታይ ኢሉሲ እምበኣር ከንስኻትኩም ሎሚ ጓሂ ኣለኩም ኢልዎ ጓሂ ኣለኩም ምስ በለ ቀጺሉ እንታይ ኢልዎ ግናኸ ከም ብሓድሽ ክርእየኩም ኢልዎም ኣሎ እግዚአብሔር ስሙ ይባረክ ኣሜን ከም ብሓድሽ ክርእየኩም እትብሎ ነቲ ተፈሊኻዮ ጸናሕካ ሰብ ሓቀይዶ ቅዱሳን ነቲ ተፈላሊኻዮ ጸናሕካ ወይ ድማ ምስ ተፈሊኻዮ ትፍለዮ ዘለኻ ሰቢኻ ክንረአይና ኢልካ ቻው ትብሎ ጎይታ ኣብዝምበኣር ብዛዕባ እተን ካብ ዓርቢ ክሳዕ ሰንበት ተፈላልዮም ዝጸንሑልን ብድሕሪኡ ዝኸውን ነገር እዩ ኣብዚ ዝነግሮም ዘሎ እግዚአብሔር ስሙ ይባረክ
يبارك معاسي غاهيوم ناب حاجوس زقير اندحر إنا نغويتا يسوس كم بحدش هياو كوي نخري وخلو يكبر نغويتا يخون غويتا يسوس امبار كنسخاتكم لوم غاهي علوكم غناخ كم بحدش كريئكم يمسبولهم وسيخو زبولهم نجر انتايو اندحر إنا لبخومون كحقوسيو حاجوسكم دما كاباخوم زوسدو يلبون يلوا نلبهم زحقوسو نجر انتاي اندحر إنا كمتي أبلع على زبالكو اتي مويتو أوروماي إلومو زنبورو يسوس كمتي زبالو هياو كوينو سلزريو يكبرن غويتا يخون موتو كوا أغيوم تنبرا اتتنسائيو غنا نخلو حزنوم غاهيومن كم زرسعوم يو أبزو غويتا كيكونا خلو بزعبات الزخون زلو زنقرم زلو خبرن غويتا يخون كاب إسران سلسين ساعتان شو عاتن تايبلسي بتاما عالتتيا حانتو كوا اكتحاتونين يخوم نبوي بسلمي زلمنكم وزبلا خلو كم زهبكم بحكي ابلكم علخو كسا حجي حانتو كوا بسمي اي لمنكمن حاقوسكم مولو ما انت خخون لمنو خطرخبو دما ايخوم ازي بمثلا نقركم بزعبا بو نعاخاتكم بقهود زي نقر الأنبر بمثلا زي زرب الله جزيخ تمتسيا بتاما عالتتيا بسمي كتلمنو يخوم نسخاتكم أنا كاب أملا كم زوج أخون سلزة أمنكم زفكركمن أبو بعلو يفكركم علمو نبو ما انتهم أنا كم زلمنو عيب لكم نيلو ويتا يسوس أب قصر سان سلسين سران باتن تايلو بتاما عالتتي حانت كوايك كتحاتلنيكم أبو بسمي زلمنكم وزبلا خلو كم زبكم بحق بلكم علخو كسا حجي حانت كوا بسمي عيلمنكمن حاجوسكم مولو ما انت خول لمنو تروحوا دغما يخوم يلو بتا معلتتي امالت دحرتن ساي مالتي امين ويتا يسوس كريستوس مسكبره مالتي ويتا يسوس كريستوس بوزيشنو مسحازه مالتي سلمنتايوم بتا معلتتي احنت كوازي حتو وندحر إلنا اتي زبولوم كمت زبولوم تفصيمو سلازريوي كسا اتي ويتا يسوس بهيوتهم مسኦም كله بهيوتو مسኦም كله التزاربهم كله حدا بحدا زفصم نتي كاب أف يسوس سمعوا كله بقللوا كأمنوا خون قبلوا عزيو كبيدي حكينا قدسان مغنياتهم اتي كاب أف يسوس سمعوا قال نأزانهم زخبد كاب تثبيتهم وصعي سلازخونه مالتي أنا نسخاتكم من عب قدم بوخن قرب دفر زرخبنا يسوس از زي بحال واغا سلازخفلناي دمو سلازفسسلنا موتنا سلازموتلناي كبر نغويتا يخون قدميو بسر غبنان حيطاتنان كاب اغزابير تفلينا زنبرنا سباتينا نيرنا بنا يسوس موت غنا عب قدم بوخن قرب دفرت رخيمنا لونا اتي زفرالينا مغارجاون تقنطيطولنا يكبر نشمو يخون ويتا يسوس ابز بغلصي نتوم بسمو امين نازدهنا ولود املاح زخوننا زبلنا انتا يزبلنا زلو اندحر إلكمني بقطتا ناب أبو بسمي لمني يزبلنا زلو آمين ازي قدب زي بلو كفو دقة تخافيتو لكم ايو زبلنا زلو آمين كبرن قويتا يخون قويتا يسوس كريستوس كفو دقة يهيبنا زلو اتو زماي زي كونس كفو سماي يهيبنا زلو اكزابير سمي بارك قويتا يسوس بتاما عالتتيا حانتو قويتا حاتوتني ايكتا حاتوني خم مسبولهم قاتلو انتاي اللو نبو بسمي زلمنكم وزبلا كلو خمزبوكم بحق بلكم الله كسا حجة حانتو قواب سماي لمنكم حاقوسكم انتي مولو ما انت خون لمنو تروحوا يخوم يلو ويتا يسوس بسماي إلو خبلهم كله نايسمو سلطاني أبز زاري إنا زلو آمين دو بسماي إلو زبل بعال سلطان زخون تراي ويتا يسوس أبزم بعار أبسمو زلو سلطانيو ننفس وكفنا زغلت ألنا زلو خبرن ويتا يخون ويتا يسوس نفس وكفنا بقلتي نامن بسمن كل من كم زلو نايو أبزز نقرنا زلو ويتا يسوس نبو بسمي زلمنكم وزبلا كله خمزبكم بحقي إبلكم اللهو إلنا له سلازي أنا نسخاتكم من لك خمتي يسوس زبلنا زلو كنقبر علونا آمين كمتي يسوس زبلنا كنقبر يزلنا كمتي يسوس زبلنا حقوسنا ما انتي مولو ما انت خون بسم يسوس نبو كل منو يزلنا آمين ويتا يسوس بسمي لمنو إلو بسمون كنلمن فولي حلفة فولي
መሰል ሙሉእ ፍቃድ ሙሉእ ስልጣን ሂቡናሎ አሜን ዶ ክንደይ ኖቲና ነዚ ፉሊ ሓለፋ ፉሊ መሰል ሙሉእ ፍቃድ ሙሉእ ስልጣን ንጥቀመሉ ዘለና ክንደይ ኖቲና ብስም ኢየሱስ ክርስቶስ ንልምን ዘሎና ሓደ ሰብ ብስም ኢየሱስ ዝጽሊ ማዓሲ እንድሕር ኢልና እቲ ኣብ ስም ኢየሱስ ዘሎ ምስጢር ምዝግለጸሉ ጥራህ እዩ ገሌናኮ ንስም ኢየሱስ ከምንታይና ንጥቀመሉ ትፈልጡ ዲኹም ከምዚ አዱነ ከምቲ ዝግባእሲ ስም አጠቃቀማ ስም ኢየሱስ ዝተረዳአና ኮይኑ አይስማዓንኒ ብስመይ ማለት ኣብ ስመይ ዘሎ ስልጣን አውቶሪቲ ተረዲእኩም ማለት አሜን ኣብዚ ጎይታ ኢየሱስ ዓቢ ምስጢር እንደቀ መዛሙርቱ ሎሚ ድማ ንነፍስ ወከፍና ነዚ ቃል ንዝንንብብ ዘለና በዚ ቃል ገይሩ ዛረበና ዘሎ ኣብ ቁጥሪ 3 ጎይታ ኢየሱስ ሓደ ቁልፍ ዝኾነ ዘረባ ይተዛሪቡ ዘሎ ነፍስ ወከፍና ነታ ነቦ ብስመይ ዝለመንኩሞ ዘበለ ሁሉ ከም ዝህበኩም በሐቂ ብለኩም ኣለኹ ዝብል ቃል ነስምረላ ብፍላይ ብስመይ ዝለመንኩሞ ዘበለ ሁሉ ዝብል ቃል ማለት ዝለመናዮ ሁሉ ክንቀበል ዝገብረና ኣለማምናና ዘይኮነስ ብስም ኢየሱስ ምልማና ከም ፍቃዱ ጌርና ብምጽላይና እዩ አሜን ደ ቅዱሳን ገሌና ኣለማምናና ካብ እግዚአብሔር ክንቀበል ኣለማምናና ስለዘጸበቅና ካብ እግዚአብሔር ንቀበል ይዝመስለና ኖ ዝለመናዮ ሁሉ ክንቀበል ዝገብረና ኣለማምናና ዘይኮነስ ብስም ኢየሱስ ምልማናን ከም ፍቃዱ ጌርና ምጽላይና ጥራዩ ነቲ ጸለና ዘበልና ካብ አቦ ክንቀበል ዝገብረና ባርዚ ኣብ ቀዳማይ ዮሐንስ ምዕራፍ 5 ካብ 14 ክሳብ 15 ከምዚ ዝብል ቃል ኣሎ ከምቲ ፍቃዱ ጌርና ሓደ ነገር እንተለመናዮ ይሰምዓናዩ እቲ አቡ ዘለና ትብዓት ድማ ዝዩ ነቲ ዝለመናዮ ዘበለ ከምዚ ሰምዓና ካብ እንፈልጥ ድማ እቲ ካብኡ ዝለመናዮ ልማኖ ድሮ ከም ዝረኸብናዮ ንፈልጥና ይብለና ሓደ ካብቲ ኣብ ቅድሚ እግዚአብሔር ክንስማዕ ዝገብረና እንታይ እንድሕር ኢልና ብስም ኢየሱስ ምጽላይን ከም ፍቃዱ ጌርና ምጽላይን አሜን ከም ፍቃዱ ጌርና ምጽላይናን ብስም ኢየሱስ ምጽላይና ኣብ ቅድሚ እግዚአብሔር ክንስማዕ ይገብረና ኢየሱስ ጎይታይ ናይዚ መልእክቲ ጸሓፊ ዮሐንስ ኣብ መልእክቱ ጽሕፈና ኮሎ እንታይ ኢሉ ከምቲ ፍቃዱ ጌርና ሓደ ነገር እንተለመናዩ ይሰምዓናዩ እቲ አቡ ዘለና ትብዓት ድማ እዚ ኢሉ እንድሕር እግዚአብሔር አቦ ንጸሎትና ከም ዝሰምዖ ዘይፈልጥናን ዘይኣሚናን ክንጽልይ አይድልየናኒ እግዚአብሔር ከም ዝሰምዓና ሰሚዑ ድማ ከም ዝምልሰልና እንድሕር ዘይነኣምን ኮይና ምጽላይና ትርጉም ይብሉ እንተ ሰሚዕና ይስማዕ እንተ ዘይሰማዓንኻ አይስማዕና አይኮና ንጽሊ ኣብ ቅድሚ እግዚአብሔር ክንብርከ ኮለና አቦ ነቲ ብስም ኢየሱስ ንጽልዮ ጸሎት ከም ዝሰማዓናን ምላሹን ከም ዝህበና አሚናይና ንጽሊ ልክም ከምቲ ዮሐንስ ዝበሎ እቲ ኣብ ቅድሚ እግዚአብሔር ዘሎና ትብዓት እዚ አሜን እቲ ነምልኾ አምላኽ ዝሰምዕ አምላኽ ሰሚዑ ዝምልስ አምላኽ እግዚአብሔር ስሙ ይባረክ አሜን ኣብዚ ክነንቦ ጸናሕና ቃል እምበኣር ነዚ ኣብ ምስጢር ይዝነግረና ዘሎ ጎይታ ይባረካ ፓስተር ቴዲ ኣብዚ ዮሐንስ ታይ ዝብለና ዘሎ እንድሕርኢልና መልስ ምስ መጸ ዘይኮነስ እግዚአብሔር ንጸሎትና ከም ዝሰምዖ ንፈልጥ ኣብ ቅድሚ እግዚአብሔር ተንበርኪኽና ከም ፍቃዱ ጌርና ምጸለና ኢና ከም ዝተሰማዓና ንፈልጥ ይዝብለና ዘሎ እግዚአብሔር ስሙ ይባረክ አሜን መልስ ምስ መጸ ይኮነን በቃ ጸሎተይ ተሰሚዑ ክንብል ዝግባአና መብዛሕቲና ጸሎተይ ተሰሚዑ ንብል ማዓሲ እንድሕርኢልና መብዛሕቲና ጸሎተይ ተሰሚዑ እንብል ማዓሲ እንድሕርኢልና መልስ ጸሎትና ምስተቀበልና ዮሐንስ ግና ኣብዚ እንታይ ዝብለና ዘሎ እንድሕሪልኩም መልስ ጸሎትና ምስ መጸ ዘይኮነስ ኣብ ቅድሚ እግዚአብሔር ጸሎትና ልማኑና ምስ አቀረብና ሽዑ እግዚአብሔር ከም ዝሰምዓና እዩ ኣብዚ ዝነግረና ዘሎ አሜን ዶ እዚ ምዃኑ እንድሕር ፈሊጥና እዚ ምስጢር እዚ እንድሕር ተረዲኢና እግዚአብሔር ስሙ ይባረክ እግዚአብሔር ከም ሰምዓና እንድሕር ፈሊጥና ነቲ ዝለመናዮ ነገር ኦሬዲ ከምቲ ዮሐንስ ዝበሎ ከም ዝተቀበልናዮ ኢና ንኣምን ኢየሱስ ጎይታይ መልስ ጸሎትና ደንጊዩ ማለት እግዚአብሔር አቦ ንጸሎትና ይሰምዖን ማለት ከም ዘይኮነ እዩ ኣብዚ ዮሐንስ አርጊጹ ዝነግረና ዘሎ ኢየሱስ ክርስቶስ ጎይታይ መልስ ጸሎትኩም ዝደንጎ ይሰባሎ እግዚአብሔር ሰምዓኩም ዘይመሰለኩም ሰባት ኣለኹም ኖ እግዚአብሔር ኣብ ተቀዳመይቲ መዓልቲ ርእስኹም ኣብ ቅድሚኡ ዘዋረድኩምላ
ሰዓት ከም ፍቃዱ ዝጸለኹምሉ ሰዓት እግዚአብሔር ሰሚዕዎሎ ኦሬዲ መልስዎሎ ክሳዕ ትጭብጦ ይበር ካብ እግዚአብሔር ኦሬዲ መልስ ተላኤኹሎ እግዚአብሔር ስሙ ይባረክ አሜን ዶ ናብ ትንቢት ዳንኤል ምዕራፍ 10:12 ኸይድና ክንንብብ ኮለና ከምዚ ይብለና በለኒ ድማ ዳንኤለይ ካብታ ልብኻ ናብ ምስትቃል ዘቕናዕኻላ ርእስኻ እውን ኣብ ቅድሚ ኣምላኽካ ዘተሓትካላ ቀዳመይቲ መዓልቲ ጀሚረን ቃላትካ ተሰሚዐንን እሞ ኣይትሸበር ምእንቲ ዘን ቃላትካ ከመጽየነኹ እቲ መስፍን መንግስቲ ፋርስ ግና 21 መዓልቲ ተቃወመኒ እነሆ ሚካኤል ካብቶም አውራታት መሳፍንትስ ሓደ ንምሕጋዝ ይመጽ ኣነውን ኣብኡ ምስቶም ነገስታት ፋርስ ተረፍኩ ይብል ከምዚ ነዝቃል ነንብቦ ዘለና ጸሎት ዳንኤል መዓስዩ ኣብ ቅድሚ ኣምላኽ ተሰሚዑ እንድሕር ኢልና ኣብታ ቀዳመይቲ መዓልቲ ተሰሚዑ አሜን መዓስዩ እግዚአብሔር መልስ ሰዲዱ ንዳንኤል እንድሕር ኢልና ሽዑ መዓልቲ መልስ ሰዲዱ ድሕሪ 20 መዓልቲ እንታይ ኢሉ ግን ገብርኤል ሲ ድሕሪ 21 መዓልቲ እዩ ናብኡ መጽዩ መልአኽ ናብ ዳንኤል ድሕሪ 21 መዓልቲ መጽዩ ግን ጸሎት ናይ ዳንኤል ጸሎት ኣብታ ቀዳመይቲ መዓልቲ ተሰሚዓ እቲ መልአኽ እውን መልስ ጸሎት ሒዙ ሽዑ ንሽዑ ይወሪዱ እግዚአብሔር ስሙ ይባረክ ናይ ዳንኤል ጸሎት ብምኽንያት ጸላኢ ተደናግዩ ኸውን ይኽእል ኩሉ ግን ከምዚ ናይ ዳንኤል ጸላኢ ዝድንጉ ማለት ግን ኣይኮነ ናብ ሉቃስ 1:13 ኸይና ንንብብ ኮለና መልአክ እግዚአብሔር ናብ ዘካርያስ መጽኡ እንታይ ኢልዎ እቲ መልአክ ድማ በሎ ይብለና ዘካርያስ ጸሎትካ ተሰሚዑ ኢልካዮ እሞ ኣይትፍራ ሰበይትኻ ኤልሳቤጥ ወዲ ክትወልደልካ ስሙን ዮሐንስ ክትሰምዮ ኸ ኢልዎ ስምዑኒ ዘካርያስ ኣብቲ ሰዓት ብዛዕባ ውላድ ይጽሊ ኣይነበረን ዘካርያስ ነዚ ጸሎት መዓስ ጸልይዎ እንድሕርኢልና ቅድሚ ዘመናት ይጸልይዎ እንተኾነ ዘካርያስ ቅድሚ ዘመናት ዝጸልዮ ጸሎት መዓልቲ ቆጺሩ መልስ ጸሎቱ ኣብቲ ንሱ ዘይተጸበየሉ እዋን ክመጽእ ኾሎ ኢና ንርኢ ናይ ገሌና ጸሎቱን ናይ ገሌና መልስ ጸሎቱን ከምዚ ዝኸውን እግዚአብሔር ይመስገን በቃ ክመጽዩ መዓልቱ ሓልዩ ክመጽዩ እግዚአብሔር ዘይምልስ አምላኽ ስለዚ ይኮነን መልሱ ጊዜኡ ዝጽበይ ዘሎ ጸሎትና እግዚአብሔር ይመስገን ሎሙ ጎይታ በዚ ቃል እዚ ገይሩ እንታይ ዓይነት መልእኽቲ ዘመሓላልፈልና ዘሎ እንድሕር ኢልኩምኒ እቲ ከም ፍቃዱ ጌርና ብስም ኢየሱስ ዝጸለናዮ ጸሎት ዋላ መልሲ ኣብቲ ንሕና እንደልዮ ሰዓት እንተዘይመጸ እግዚአብሔር ንጸሎትና ከም ዝሰምዖ እቲ ዝጸለናዮ ጊዜኡ ሓልዩ ከም ዝምለስ እዩ ዝዛረበና ዘሎ ክብሪ ንጎይታ ይኹን ስም ኢየሱስ ጥራዩ ቅዱሳን ሰማያት ዝኸፍት አሜን ስም ኢየሱስ ጥራዩ ንኣጋንንት ዘንቀጥቅጥ ስም ኢየሱስ ጥራዩ ዝፍውስ ስም ጎይታ ጥራዩ ልዕሊ ኩሉ ኣስማት ዝኸበረ ስም ስለዚ ነዚ ስም እዚ ከም ዝግባእ ክንጥቀመሉ ከም ዝግባእ እዩ እዚ ሎሚ ነጽንዖ ክፍሊ ዝምህረና ክብሪ ንጎይታ ይኹን ካብ 28-33 ድማ እንታይ ይብልሲ ካብ ኣቦ ወጽኤ ናብ ዓለም መጻኹ ንዓለም ሓዲገ ድማ ናብ ኣቦ እኸይድ ኣለኹ እቶም ደቀ መዛሙርትኻ እንሆ ሕጂ ብግህዶ ትዛረብ ኣለኻ ሓንቲ እኳ ብሕቦ ኣይተዛረብካን ኩሉ ከም እትፈልጥ ሓደ እኳ ክሓተካውን ከም ዘይደለኻ ሕጂ ፈለጥና ስለዚ ካብ ኣምላኽ ሙጻኻ ንኣምን ኣለና በልዎ ኢየሱስካ ሕጂ ዶ ኣሚንኩም እንሆ ኩላትኩም ነንበይንኩም ንናብ ስፍራኩም ትዘረውሉ ንበይነይውን እተሓድጉሉ ጊዜ ትመጽኣላ ድሮኮ መጽያ ግናኸ ኣቦይ ምሳዩ እሞ በይነይሲ ኮንኩን ኣባይ ሰላም ምእንተ ትረኽቡ ዝነገርኩኹም ኣብ ዓለም ጸበብ ኣለኩም ግናኸ ኣጆኹም ኣነ ንዓለም ሲኤራያየ ኢሉ መለሰሎም ለና ጎይታ ኢየሱስ ኣብዚ ደጋጊሙ ብዛዕባ ሓደ ነገር እዩ ደቀ መዛሙርቱ ዝዛረቦም ዘሎ ንሱ ከዓ ብዛዕባ እንታይ እንድሕሪና እታ ናብ ኣቦ ዝኸደላ ሰዓት ከም ዝኣኸለት እዩ ዝዛረቦም ዘሎ አሜን ጎይታ ኢየሱስ ኣብ ቁጥሪ 28 ነቲ ኣብ ቁጥሪ 16 ተዛረቦ ሓሳብ ይመሊሱ ኣብዚ ዝዛረቦም ዘሎ ካብ ኣቦ ወጽኤ ናብ ዓለም መጻኹ ንዓለም ሓዲገ ድማ ናብ ኣቦ ይከይድ ኣለኹ ዝብል ቃል ኣዝዩ ጥልቂ ምስጢር ዘለዎ ቃል እዩ አሜን ጎይታ ኢየሱስ ኣብዚ ብዛዕባ ሓቀኛ ማንነት እዩ ብግልጽ ነቶም ናቱ ዝዛረቦም ዘሎ አሜን ዶ ካብ ኣቦ ወጽኤ ማለት ናተይ መበቆል መጀመርታ ወይ ናተይ ምንጪ ኣቦ እዩ ማለት እዩ ብዙሓት ኢየሱስ ወዲ ዮሴፍን ማርያምን ኮይኑ ዝስምዖም ጎይታ ግን ምንጩ መበቆሉ እቲ መጀመርታን መወዳታን ዘይብሉ ኣምላኽና እግዚአብሔር ክብርን ሽሙ ይኹን ጎይታ ኢየሱስ ብግልጽ ንሱ ካብ ኣቦ ወጽኡ ናብ ዓለም ከም ዝመጸ ንዓለም ሓዲጉ ድማ ናብ ኣቦ ይኸይድ ከም ዘሎ ምስ ነገሮም ደቀ መዛሙርቱ እንታይ ኢሎሞ እነሆ ሕጂ ብግህዶ ትዛረብ ኣለኻ
حنتكوا بحبو أيتزاربكان كلهم تفلت حدكوا كحتى كون كم زيد ليكا حج فلتنا سلزي كاب أملاخ موت أخاونا أمنا لنا بلو ويبلنا ويتا يسوس نتوم كاب أملاخ موت أخاونا أمنا لنا زبولو دك أمزامر تخملو سلم كلن تايلو يسوس كحجدو أمينكم حتويا إنه كلاتكم ننبينكم نناب سفراكم تزرولو نبينيون تحرقو لا جزيت متسالا دروكو متسيا جناخ أبوي مسايمو بينيسي كونكون أباي سلام أنت خطرهبو إذن أجركم أب عالم سبب لكم جناخ أجهم أنا عالم سئرايلو ملا سلم لنا يسوس كأ حجدو أمينكم مسبلة بقت تاب زعباتي دحر قرب ساعات بزعبا بيوتهم زفت أم نجر مزرابياتي ويتا أبزين نأمنتهم زفت النجر كم زمتسن نتزمت فتنا دما كم زي حلفو خنقرم كله ينانري زأمن سب يحد مني زأمن سب نتزأمن اللو قويتا حديقو وايكيدني قويتا أبز بحث إيرون تايز بلوم زلو عمينا تبلو لهم قن أمنتكم زفت النجر كمتسيو تفتينكم دما كترفيهم إيزو بلوم زلو أب قطر سلسان سلستن قويتا نتهم عمينا لنا زبلو قويتا قن ننبينهم نناب سفرهم ززرو نتهم نبينو زحدقو انتا إلوهم سي أباي سلام انتا ترخبو إذن أقركوهم أب عالم سبب لكم قناخ أجوهم أننا عالم سي إرايلو ملسلهم إذن تاي قدساني عزيزة أنا عالي تسفى زحب قاليو أبزو قويتا ززارب زلو زابير سمي بار آمين أباي سلام انتا ترخبو إذن أقركوهم مالت كتحادميوهم فحكتبليوهم إلا إذن أقركوهم زلوكو متان قويتاسي أوريدي أقدمو فليتو نيرو إزي أبيوتنا غمزفتسان إلكم تسفاهم متان كحدسي بوغيركم كيتحازمي آمين إذا خون بغجس لزخوني إزبلوم زلو يسوس كريستوس قويتاي آمين أب عالم سببان لكم قناخ أجوكم أننا عالم سعيريا يقبلهم كلهم كإزبلوم زلو كمتي أبو أب جيزي سبباي أب جيزي مكراي أب كل كونتاتي مساي زلو أنا والمساحاتكم زبط نايتسفا أبي أبزي نتهم ناتو زبوم زلو قويتا يسوس كريستوس بنجر كل باركم تقوي يزحلكم نايلوني مصنعتنا زول دينا لنا كلنا أداونا حفار دينا سألينا هلو دينا تبارك